ሰላም ናይ ቻናል ተኸታተልቲ፣ ከመይ ኣለኹም? ንሎማዓንቲ ሒዘልኩም መፅእ ዘለኹ ከመይ ጌርና ሲኒማቲክ ከለር ወይ ከዓ ፅቡቕ ሕብሪ ኣብ ላይትሩም ንፎቶና ከመይ ጌርና ንህብ ዝብል እዩ። ነዚ ንምስራሕ ዘድልየኩም ሶፍትዌር ኣዶቤ ላይትሩም ዝበሃል ናይ ኣዶቤ ፕሮዳክት ዝኾነ ሶፍትዌር እዩ። ካብ ናይ ቴሌግራም ቻናለይ ዳውንሎድ ጌርኩም ክትጥቀሙ ትኽእሉ ኢኹም። እቲ ሊንክ ኣብ ዲስክሪፕሽን ቦክስ ኣቐሚጠልኩም ኣለኹ። ላይክን ሰብስክራይብ ብምግባር ነዚ ቪድዮ ንጀምሮ። ብመጀመርያ ኢምፖርት ንገብር ፎቶና። ካብቲ ፋይልና ዘለዎ ቦታ ኢምፖርት ትብል ተንኪፍና ኣብዚኣ ኢምፖርት ክንገብር ንኽእል ኢና። ብምቕፃል ናብ ዴቨሎፕ ኢና ክንከይድ። ቤዚክ ዝብል ኣለኩም ኣብዚ፣ ላይክ ናይ ቤዚክ ኮሬክሽን ቦታ እዩ። ብመጀመርያ እዚ ስእሊ እዚ ከም ሮ ወይ ከዓ ከም ፍላት ዓይነት ተሓሲቡ ስለ ዝተሰኣለ ኮንትራስት ቁሩብ ብዝሕ ኢልዎ ኣሎ። ሶ ነዛ ኮንትራስት ቁሩብ ክነውርደሉ ኢና። ፀጉራ ቁሩብ ምልስ ክብለና ምእንቲ። ሻዶውስ ቁሩብ ናብ +5 ክነምፅእ ኣለና። ቤዝድ ኦን እዛ ስእሊ እዚኣ ኮይና ማለት እዩ፣ ወይ ከዓ በዛ ስእሊ ኣብነት ወሲድና። ኤክስፖዠር ፅቡቕ ኣሎ፣ ኣይንትንክፎን፣ ብዘሎ ንኸይድ። ሽዑ ናብ ቫይብራንስ ቁሩብ ክንከይድና፣ ቁሩብ ቫይብራንስ ክንህባ ኢና። ድሕሪኡ ናብ HSL ክንከይድና፣ HSL ዝብል ኣሎ እዚ። HSL ማለት ናይ ኩሎም ናይ ከለራት ፈልዩ ብንፅል ኤዲት ከግብረና ዝኽእል ቴክኒክ እዩ። እዛ ትሪእዋ ዘለኹም HSL ከለር ትብል እያ። ብሰለስተ መማረፂ ቀሪቡልና ኣሎ። ናይ ኩሉ ከለር ሂው ዝብል ኣሎ፣ ሳቹሬሽን ዝብል ኣሎ፣ ሉሚናንስ ዝብል ኣሎ። ስለዚ ንሕና ብመጀመርያ ንጥቀሞ ናብ ሳቹሬሽን ክንመፅእ ኢና፣ ቁሩብ ብርህ ክብለና ምእንታ። ብድሕሪ እታ ጓል ዘሎ ናይ ሰማያዊ ወይ ከዓ ናይ ኣኳቲክ ከለር ይረአየና ኣሎ። ቁሩብ ህስስ ዝበለ እዩ። ስለዚ ቁሩብ ንኡ ክንህቦ ኢና፣ ነዚ ከባቢ እዚ ማለት እዩ። ስለዚ መጀመርያ ናብ ኣኳ ቁሩብ ሳቹሬሽን ክንውስኸሉ ኢና። ብድሕሪኡ ናብ ብሉ። ግሪን ክንውስኽ ኣለና። ግሪን ማለት ቁሩብ ኖይዝ ነገር፣ ሪያሊስቲክ ክመስለና ምእንታ ስእልና ዝወሰኽናዮ ከለራት። ሳይዝ ቁሩብ 26 ከባቢ ኣኽለና እዩ። ሽዑ ናብ ቪኘት ክንመፅእ ኢና። ቪኘት ማለት ኣብ ጫፍ ጫፍ፣ ኣብዚ ጨጫፉ ዘሎ ከባቢ ቁሩብ ፅልም ክነብሎ ምእንታ። እዚ ቁሩብ ካብ 0 ንታሕቲ ኔጌቲቭ ኢና ክንከይድ፣ ንፀሊም ስለ ዝኾነ። ከም ትሪእዎ ዘለኹም ከምዚኣ መፅያ ኣላ፣ ግን ቁሩብ ሻርፕ ኮይናትና ኣላ። ስለዚ ክነስተኻኽሎ ቁሩብ ፊዘር ክንህቦ ኢና። ብትን ክብለና ምእንታ እቲ ፅልሚ ትሪእዎ ዘለኹም ፎከስ ናፍታ ጓል ወይ ከዓ ናፍታ ሞዴልና ዘግብር ዓይነት ከለር ኢና ሰሪሕና ማለት እዩ። ስለዚ መወዳእታ ቁሩብ ቫይብራንስ ክንህቦ ኢና። ቫይብራንስ ቁሩብ ክንህቦ ኢና። እስከ ቢፎር ኤንድ ኣፍተር ጌርና ነቲ ስእልና ንረኣዮ። መጀመርያን መወዳእታን። ብቐሊል መንገዲ ኣብ ውሽጢ ውሑዳት ደቓይቅ ከምዚኣ ጌርና ሰሪሕና ኣለና ማለት እዩ። ስለዚ እዛ ሶፍትዌር እዚኣ፣ እዛ ላይትሩም፣ ብጣዕሚ ኣገዳሲትን ፅብቕቲ ሶፍትዌር እያ። ኩሉ ሰብ፣ ኩሉ ፎቶግራፈር ክህልዎ ዘለዎ እዩ። ካብ ፎቶሾፕ ላዕሊ ኣብ ከለር ኮምቢኔሽን፣ ኣብ ከለር ግሬዲንግ ዘለዎ ሓይሊ ብጣዕሚ ዝተፈለየ እዩ። ስለዚ ነዛ ሶፍትዌር እዚኣ ኩላትኩም ተጠቀምዋ ኢለ ሪኮመንድ ይገብረኩም። ነዛ ቪድዮ እዚኣ ተፈቲኹማ ላይክ ግበርዋ፣ ፕላስ ሰብስክራይብ ከዓ ጌርኩም ነዛ ቻናል እዚኣ የዕብይዋ። ኣብ ካልእ ቪድዮ ክሳብ ንራኸብ የቐንየለይ።